وبتاي سامرايس كجبروز حالة فريقنا يزلنا اتنا يجزاء أبهير مجمرة معرف سرقنا نا يجزاء أبهير فقرن وهبات أملاخن إنا النار إنا يزلنا إذا خاني يجزاء أبهير نسب كم زفقرو كاب تنت أتحيزو يجزاء أبهير أبسب زلوا فقري كاب فت أتحيزو كم زجلت ألنا مو إذن جرزي كم زرع أنا يو يجزاء أبهير مسكن كفت ركولوسي يجزاء أبهير نسبسي كملك أنا خمس لنا سب نكبر إلو فتر كله خابو جميرو نسب زلوا أخبرت نسب زلوا فقري مسب بقى كله وزدلي عبرت خابو جميرو أرئنا أم عرف كل تخاني نتزود قصب إجزاء سي كدحنو استتقموا من قدي إنا نرئي زلنا استيلاف تام عرف كل تإنا زلنا قدام يقولون قسم عرف أسرت حمشت أطر حدا انتهي له حواتي نخنتو آمينكم انت زيكونكم كمت أنا السابق كوغيركم حسكمو انت أليكم سي اتسابق كلكم من اتقبلكمون أو تصنعكم زلخمون بو اتدحنو لونجي أفلتكم علىكم إذا أنا اتقبلكو قد مخول نجيركم كمت اتهم صحفات زبلو كريستوس من انت حتأتنا موته تقبرخا كمت اتهم صحفات زبلو بسالسيت معلتون تنسى بمبال نتوم أجد دستي ناي وانجيل فتصاميتات دقي مخبرهم كلهم عزر مالتي هذا باولوس بزعبا من تا إزارب زلو أنا ميهركم سبيخلكم أنا تقبلي زلوه دويللو زلوه مستر أملاخ يسوس كريستوس لحقاتنا خمس موتة كموت هاد ما خمس تنسأز بالحسابي حجي أبزي إريازي أبزي خلزي أتي كله تحساب ناي وانجيل كله تناي بولي كدانا حدش كدانا تدميرو أبزي خلزي أبزي حساب زي زقلت لنا مالتي እግዚአብሔር ይመስገን ስለዚህ ሞት ኢየሱስ ክርስቶስ ትንሣኤ ኢየሱስ ክርስቶስ ዕርገት ኢየሱስ ክርስቶስ ይልና ነዚ ክንሪኦ ንፈትናለና በብምዕራፎም ሞት ኢየሱስን ትንሣኤ ኢየሱስን ዕርገት ኢየሱስን ይልና በብምዕራፎም ክንሪኦም ኢና ሕጂ ግን ኣብ ጽሑፋት ቶም ጽሑፋት ከም ዝብልዎ እናበለ ጳውሎስ ዝዛረብ ዘሎ እዚ ኣገዳሲ ይሕዋት ኣብቶም ጽሑፋት በዓሎም ንርእሶም ሞትን ትንሣኤን ኢየሱስ ክርስቶስ ወይ ከም ተስፋ ኮይኑ ክዝረብ ከሎሲ ኣብኡ ብዙሕ ነገራት ተዘሪብሎ خبرنا أملاك يكون بزح نجرابو حواريات كم زناتنا حدش كده نحجز ما يكون الوانجيل سابقا حواتي كم زناتنا ماتيوس ماريكوس لوكاس يوحنس جل زبل نجر نص حجز ما يكون سابقا قبر حواريات من الأفتات أولو سبب حواريات سابقا سبكت بولي كده متحف الناقن صلي أم زري ومير أولو صحفات الناقن زري أم نبرة يسوع كريستوس اتتصفى مخانم على تي سلازي بزي حدش كده ببولي كيدان تراي وانجيل كسبخ يخيل أبولي كيدان زلو نمنتا يسوس مت انتاي قبر زبل كله حواريات تتقوملو ازي سلازب أولوس صحفات زبلهم زلو توم صحفات مو انتا ام زبلو زبل حسابات جميرنا يمزلنا بتمثالاتن تنبيتاتن أقدمهم تصحفي أميلنا بتمثالاتهم قالي أتم صحفات تمثالاتهم نبي يسوس كريستوس زملك التمثالات أي قالي أتم دماني أبتم صحفات زلو دما قلت بقلت خا تنبيتاتهم قلت بقلت نبيات كم زخو خوني دنقل كنت أنا سأود خط ولا ده هم زدنا بقولوا سنبي وتنبيتات هلا اللي أخا بتمثالاتي سلزي كساب حجي رئينا يوم زلنا حسابات أبتم تمثالات زبلينا تمثالات انتهي رئينا نيرنا أدامن هوانن دبولو خدين وميلنا نيرنا أبت دبولو مخدان رئينا نيرنا كال أي أبيلن كائلن رئينا نيرنا تمثالات يوم أبيلن كائلن أبو نايمد حن نجر رئينا أبيل مسواتي بأمنت كقرب كله أب كنداي زبل نجر كقرب كله أبيل جن برؤسو كقرب كله ما يقريتها كائل جن برؤسو كقرب كله كائل ريجكت خون كله أبيل جنا قبول خون كله رئينا لنا سلازي ما أب حدش كده نا أبيل بفولي تتعيش زلوا مالتي سلازي زي أنا أبيلن كائلن رئينا ناي أبراهام إسحاق عندما رئينا لنا أبراهام إسحاق عندما تمثال نايبون ودن أم ناي مدحان زجبر واستواسو ونجاري زري إن تزجرم تدوي استفدت أمر لمن قدي اتحدث فتوى دخيلو كم دماني إجزاء أبو دماني نعنا اتحدث فتوى ودخيل بقى كم زحلنا exact اللي خاني اتي بوتا تسوق له دما إسا تسوق له وين مسوعات زقرب له بوتا
يسوع كريستوس دماني استسوى له وي أمسكال زو على اللبوتان at the same spot أب حنت بوتا تابوتاتي أمالتيو سلازي دما أيو እግዚአብሔርና አብርሃም እንታይሎ ናብታ አነዘር ኤካይሎ ምድሪ ሞሪያ ኢልዎ ና ምድሪ ሞሪያ ኸድ አብ አድማ አብ ሓደ ካብታይ አነ ዝነግረካ አኽራን ነዝሐር መስዋዕት ሰው አይበል ስለዚህ ስፔሲፊካሊ ቦታ ተመሪጹሉ ይነሩ ኤግዛክትሊ ኢየሱስ እሱው አሉ ቦታ ዝገርም ይዚ ስለዚህ እዞም ተምሳላት እዚአቶም ንሪኦም ማለት እዩ እንተ ዳሪኹም ሞት ቦታ መጽሐፍ ቅዱስና ፍሉጥ ቦታ እዩ ናውታት ብዙሕ ጥልቂ አይከድናን በካልአይ ዜና ምዕራፍ 3 ቁጥር 1 እንታይ ይብለና ሰሎሞን ድማ ኣብ ኢየሩሳሌም ኣብ ከረን ሞሪያ ኣብታ እግዚአብሔር አቡ ዳዊት ተራእየላ ዳዊት ካ አዳልዩ ዝመደባ ቦታ ኣብ ዓውደ አርናን እቲ ይቡሳዊ ቤት እግዚአብሔር ክሰርሕ ጀመረ ይብለና ኤግዛክትሊ ዛ ቦታ እዚኣ ኣብ ቀዳማይ ዜና ምዕራፍ 21 ድማ ጠቂሱ ኣሎ ስለዚ እዚ ዝሓለፈ ስለዝራእና ቅልጥፍ ኢለ ዝሓልፎ ዘለኹ ገንሸል ፋሲጋ ዝብል ቲንክ ናይ መወዳእታ ዝራእናዮ ገንሸል ፋሲጋ ዝብሉ እዮም ኣብዚኣቶም ኢና ወንጌል ንዛረቦ ዘለና ኣሕዋተይ ኣብዚኣቶም እቲ ሓሳብ ናይ ወንጌል ኣብ ነፍሲ ወከፍ ብሬክዳውን እንዳገበርና እንዳኸፋፈልናዮ ኣብዚ ንዛረቦ ዘለና እሱ እቲ ወንጌል ንብሎ ዘለና ማለት እዩ እግዚአብሔር ይመስገን ስለዚ ገንሸል ፋሲጋ ድማኒ ኣብ ዘጸአት ምዕራፍ 12 ቁጥር 23 እግዚአብሔር ንግብፃን ክወቅዕ ክሓልፍ ይሞ ነቲ ደም ኣብ ላዕላይ ልዳትን ኣብ ክልቲኡ ቋሚ ልዳትን ምስራይ እግዚአብሔር ነታደገ ክሓልፍ እዩ ነቲ ዘጥፍእ ድማ ናብ ቤትኩም ኣቲ ክወቅዓኩም ኣይሓድጎን እዚ ድማኒ ዝሓለፈ ከም ዝራእናየ ንእሽተይ ክደግመ ገንሸል ፋሲጋ ማለት ድማኒ እግዚአብሔር ደቂ እስራኤል ግብፃውያን ዝውቅዕሉ መዓልቲ ለይቲ ሽዑ ደቂ እስራኤል ከኣኒ ካብቲ ግብፃውያን ዝውቅዕሉ ዝድሕንሉ ሚስጥር እቲ ሓንቲ ሚስጥር ዝነበረት እቲ ገንሸል ሓሪድካ ኣብ ልዳት ቤትካ ምቕባይ ይገርም እንዳመንሽሞም ብሩኻት ገዛኦም እንዳመንሽሞም ርጉማት ገዛኦም እንዳመንሽሞም ጥዑያት ኣይኮኑን እንዳመንሽሞም ዝጽልዮም ዝበሃል ነገር የለን እቲ ደም ናይቲ ገንሸል ዝተቐብአሉ ልዳት ዘበለ ኩሉ ብማዕረ እቲ መጥፊ ኣይመጾኒ ማለት እዩ እግዚአብሔር ይመስገን ምድሓን ንኹላትና ብማዕረ ክርስቶስ ኢየሱስ ተቀበሉ ዘበሉ ኩላቶም ብማዕረ ከም ዝድሕኑ ብግብሪ ከም ዘይ ምዃኑኻ ኣብዚ ንሪኦ ዘለና ካልእ ሚስጥር ኣብዚ ንሪኦ ኣለና ማለት እዩ ወላ ሓደ ሰብ ሓለፋ ዝኾነ ነገር ገይሩ ክድሕን ከም ዘይክእል ኣብ ሞትን ትንሳኤን ኢየሱስ ክርስቶስ ዝኣመኑ ጥራይ ምዃኖም ከም ዝድሕኑ እዚ ከዓ ኣብዚ ሓሳብ ንሪኦ ኣለና ማለት እዩ እንተኾነ ቀዳማይ እውን ተንኪፍናዮ ነርና ኢና እቲ ዘቕርቦ ዝነበሩ መስዋዕቲ ፍጹማን ክገብሮም ኣይክእልን ነይሩ ካብ ቁጣ ኣምላኽ መዝሓል ዋላ እኳ ተነበረ ግን ንዓታቶም ግና ፍጹማን ክገብሮም ኣይክእልን ነይሩ ሓጥያት ከርሕቕ ዝኽእል ደም ኢየሱስ ክርስቶስ በይኑ ጥራይ ዮሐንስ ንኢየሱስ ክርስቶስ ምስ ረኣየ እንታይ ኢሉ እነሆ ሓጥያት ዓለም ዘርሕቕ ገንሸል ኣምላኽ ኢሉ እግዚአብሔር ይመስገን ስለዚ ኢየሱስ ክርስቶስ ገንሸል ናይ ሰብ ኣይኮነን ሰብ ወጢጡ ኣምፅኡ ዘቕርቦ ኣይኮነን ገንሸል ኣምላኽ እግዚአብሔር ይመስገን ኢየሱስ ክርስቶስ ገንሸል ኣምላኽ እኖ ድማ ብፍጹም ሓጥያት ከርሕቕ ዝከኣሎ ናይ መወዳእታ ምሱ ምስተሰወእሲ ድሕሪኡ ናይ ሓጥያት እሹ ዝበሃል ዘየለ ናይ ሓጥያት ዘረባ ዝበሃል ዘየለ እግዚአብሔር ይመስገን ሙሉእ ብሙሉእ ናይ ሓጥያት ጉዳይ መወዳእታ ዝገብረሉ ማለት እዩ ዝዓፀዎ ክብርና ኣምላኽ ይኹን ስለዚ ሎማዓንቲ ቀፂልና ንሪኦ ማናን እቲ ዝተወቅዐ ከውሕን እዚኣቶም ክንርኢና እግዚአብሔር ይመስገን እዚኣቶም ድማ ተምሳላት ኣብ ብሉይ ኪዳን ናብ ኢየሱስ ክርስቶስ ዘመልክቱ ተምሳላት እዮም ነይሮም እግዚአብሔር ይመስገን ስለዚ ኣብ ዘጸአት ሕጂ ናይ ማና ንእሽተይ ክንሪኣ ኢና እሞ ናይታ ከውሒ ሞር ክንርኢና ብዛዕባ ማና ግን ተባሂሉ ዘሎ ሓሳባት ወይ ተገሊጽልና ዘሎ ኣብ ዘጸአት ምዕራፍ 16 ቁጥሪ 12 እንታይ ይብለና ምጉርምራም ደቂ እስራኤል ሰሚዒ እሞ ምሸት ስጋ ክትበልዑ ኢኹም ብግሓትካ እንጌራ ክትጸግቡ ኢኹም ኣነ እግዚአብሔር ምዃነ ክትፈልጡ ኢኹም ኢልካ ተዛረቦም የቕሬታ ብምልእታ ከንብባ ኢኻ ኣብ ዘጸአት ምዕራፍ 16 እግዚአብሔር ብዛዕባ ማና ዝተዛረቡ ሓሳባት ኢና ንርኢ ማለት እዩ እግዚአብሔር ደቂ እስራኤል
ማና ከዝንበሎም ከሎ ማለት እዩ እግዚአብሔር ይመስገን راي كاب قطر 12 خنبباي معرف 16 قطر 12 مغرومرام دق اسرائيل سمعي امو مش سغا ክትበልዑ ኢኹም ብግሓትካ እንጌራ ክትፀግቡ ኢኹም ኣነ እግዚአብሔር ኣምላኽ ምዃነ ክትፈልጡ ኢኹም ኢልካ ተዛረቦም ኮነኻ ንምሸቱ ብርኒጎታ ተላዒለን ነቲ ሰፈር ከደኖ ብግሓት ድማ ኣብ ዙርያ እቲ ሰፈር ዛዕዛዕ ወዲቑ ነበረ እቲ ዛዕዛዕ ምስ ዘፈፈ ከዓ እንሆ ኣብ ገጽ እቲ በረኻ ገለ ደቂቕ ከቢብ ከም ኣስሓይታ ዝምድቃቑ ኣብ ምድሪ ነበረ ደቂ እስራኤል ድማ እዚ ምስ ረኣዩ እንታይ ምዃኑ ኣይፈለጡን እሞ እዚ እንታይ እዩ ኢሎም ንሓድሕዶም ተሓታተቱ ሙሴ ከዓ እዚ እግዚአብሔር ክትበልዕዎ ዝሃበኩም እንጌራ እዩ እቲ እግዚአብሔር ዝኣዘዞ ነገር ድማ እዚ ነፍሲ ወከፍ ንብልዑ ዝኣክል ካብኡ ይኣክብ ከም ፍቅዲ ነፍሳትኩም ነፍሲ ወከፍ ሓደ ጎመር ነፍሲ ወከፍ ነቶም ኣብ ድንኳኑ ዘለው ይውሰደሎም በለ ደቂ እስራኤል ድማ ከምኡ ገበሩ ሓደ ብዙሕ ሓደ ከዓ ሒደት ኣከቡ ብጎመር ድማ ሰፈርዎ እቲ ብዙሕ ዝኣከበ ኣይትረፈ እቲ ሒደት ዝኣከበ ከዓ ኣየጉደለ ነፍሲ ወከፍ እቲ ብልቡ ዝኣኽሎ ኣከበ እግዚአብሔር ይመስገን ዝገርም ነገር እዩ እግዚአብሔር ምግቢ ክኾኖም እንጌራ ክኾኖም ዝብላዕ ክኾኖም እግዚአብሔር ማና ካብ ሰማይ ኣዝኒብሎም እግዚአብሔር ይመስገን ሕጂ እዚ ኣብቲ ግዚኡ ኣዝዩ ዝገርም እዩ ኣዝዩ ዘደንቕ እዩ ምክንያቱ እዞም ሰባት እዚኣቶም ዝብላዕ ይብሎምን ዝብላዕ ስለ ዘይብሎም ከዓ እንታይ ክኾኑ እዮም ክሞት እዮም ሞት እዩ ዝፅበዮም ማለት እዩ ነገር ግን እግዚአብሔር ምእንትን ከይሞቱ ዝብላዕ ክረኽቡ ካብ ሰማይ ማና ኣዝኒቡ እዞም ሰባት እዚኣቶም ግና በሊዖም እዮም እቲ ማና ብሂወት ቀፂሎም ማለት በቃ ምግቢ ኮይንዎም ማለት እዩ እቲ ማና ምግቢ ኮይንዎም ካብ ሰማይ ዝመጽእ ስለዚ ንጎንዎ ይኣሪዎ ይበልዕዎ መዓልቶም ይቕፅሉ ማለት እዩ ክሓድር ይብሉን ንጽባሕይቱ ከዓ ሓድሽ ማና እዮም ክበልዑ ዘለዎም መዓልቶም ይቕፅሉ ማለት እዮም ከምዚ እናገበሩ ኣብ ምድረ በዳ 40 ዓመት እግዚአብሔር ከምኡ እናገበረ ኣመላሊሶም ክሳዕ ከነኣን ዝኣቱ ማለት እዮም ኣብ ትርስትም ሰዓቶም ግን ፍረናይታ ምድሪ ክበልዑ ጀሚሮም ሕጂ እዚ ማና እዚ ንደቂ እስራኤል እንታይ ገይሩሎም ህይወት ሂብዎም ማለት እዩ ማለትሲ ብስጋ ህይወት ሂብዎም ዕድመ ከም ዝቕፅሉ ገይሩሎም ሕጂ ኢየሱስ ክርስቶስ ብዛዕባ እዚ ክዛረብ ከሎ ኣብ ወንጌል ዮሐንስ ምዕራፍ 6 ኣነጻጺሩ ማና ናብ መን ከም ዘተኩር ፍልልያቱን እቲ ትርጉሙን ድማ ኣብ ወንጌል ዮሐንስ ምዕራፍ 6 ሕጂ ኢየሱስ ክርስቶስ ብዛዕባ ማና ክዛረብ ከሎ እንታይ ኢሎም ንሳቶም እንታይ ኢሎም ኣቦታትና ከም ትኽበልዑ ካብ ሰማይ እንጌራ ሃቦም ዝብል ተጻሕፈ ኣብ በረኻ ማና በልዑ በልዎ ሕጂ ማና ከኣስኻስ ተምጽእ ዶ ኢሎሞ ማና ከውርደሎም እዮም ደልዮም ማለት እዩ ሓባብልዎ እዮም ዘለው ኢየሱስ ክርስቶስ ከኣኒ ብዛዕባ ማና እንተደኣ ኮይኑ ኣነ እቲ ማና ሕጂ ኣነ እቲ ማና ወይ ዝሓሸ ማናስ ኣነ ኢሉ ተረድኦም ከሎ እንታይ ኢልዎ ሽዑ ኢየሱስ እቲ ካብ ሰማይ ዝወረደ ንዓለምን ህይወት ዝህብ ናይ ኣምላኽ እንጌራ እሞ እቲ እንጌራ ሓቂ ካብ ሰማይ ዝህበኩም ኣቦ ይምበር ነቲ እንጌራ ካብ ሰማይ ዝህበኩም ሙሴ ከም ዘይኮነ ብሓቂ ብለኩም ኣሎ ሕጂ ማና ብናይ ሰባት ጸሎት ምላሽ ዝመጽ እዩ ብናይ ሰባት ዲማንድ በቃ ሰባት ክቕጽሉ ብህይወት ክበልዑ ስለ ዘለዎም ብናይ ሰባት ዲማንድ ዝመጽ ማና ሙሴ ጸልዩ እግዚአብሔር ድማኒ ሂብዎ ማለት እዩ ሙሴ ኣብ ሂብኩም ዝብል ዘሎ ኢየሱስ ክርስቶስ ግና ብፍጹም ብናይ ሰብ ጠለብ ዘይመጸ እግዚአብሔር ኣቦ ዝሃቦ ምዃኑ ፍልልዩ ይነግሮም ኣሎ ነቲ እንጌራ ሓቂ ካብ ሰማይ ዝህበኩም ኣበይ እምበር ነቲ እንጌራ ካብ ሰማይ ዝህበኩም ሙሴ ከም ዘይኮነ ብሓቂ ብለኩም ኣለኹ በሎ ሽዑ ንሳቶም ጎይታይ እቲ እንጌራ ኩሉ ሰዕ ሃበና በሎ ኢየሱስ በሎ እንጌራ ህይወት ኣነ ናባይ ዝመጽእ ኣይጠምን ብኣይ ዝኣምን ከዓ ከቶ ኣይጸምእን እዩ ስለዚ ማና በሊዑ ሰብ እንደገና ክበልዕ ኣለዎ
ማና በልዕሰብ አመወዳእታ ክነግሮም ከሎ ምማቱን አይተርፍን አመወዳእታ ክዛረብ ከሎ ነዚ ክተቅልለሎም ከሎ እንታይሉ ኣብ ቁጥሪ 47 እቲ በኣይ ዝኣምን ናይ ዘለዓለም ህይወት ከም ዘላቶ ብሓቂ ብለኩም ኣለኹ እንጌራ ህይወት ኣነ ኣቦታትኩም ኣብ በረኻ ማና በልዑሞ ሞቱ ማና ቀታል ማለት ኣይኮነን ማና ስለ ዝበልዑ ይኮነን ሞይቶም ግን ካብ ናይ ዘለዓለም ሞት ከድሕኖም ኣይከኣለን ማና ካብ ናይ ጊዜያዊ ሞት እዩ ዘድሕን እምበር ካብ ናይ ዘለዓለም ሞት ኣይድሕንን ካብቲ ብኣዳም ወሪሶሞ ዘለዉ ሞት ማና በሊዖም ክድሕኑ ኣይክእሉን እዮም ማና በሊዖም ንኩሉ ግዜ ክነብሩ ኣይክእሉን እዮም ማና በሊዖም ቴምፖራሪ ዝኾነ ጊዜያዊ ዝኾነ ይቅጽሉ ዝኽእሉ እምበር ንኩሉ ግዜ ክቅጽሉ ኣይክእሉን እዮም ስለዚ ኢየሱስ ክርስቶስ እንታይ ይብላ ኣሎ ኣቦታትኩም ኣብ በረኻ ማና በልዑሞ ሞቱ ካብኡ ዝበልዕ ዘበለ ምእንቲ ከይመውት ካብ ሰማይ ዝወረደ እንጌራ እዚ ስለዚ ምስ ማና ፈላልዩ ተምሳላቱ ይነግሮም ኣሎ ማና ወሃቢ ህይወት ኮይኑ ህይወት ሂብዎም ኣቀጽልዎም እዚ እሱ ሙሴ ዝሃቦም ይብላ እቲ ኣቦይ ዝህቦኩም ማና ግና ንሱ ግና ንዘለዓለም ከም ዘይትሞቱ ዝገብር ኢሉ እንዳወዳደረ ዘርእዮም ዘሎ ማለት እዩ እቲ ካብ ሰማይ ዝወረደ እንጌራ ህይወት ኣነ ካብዚ እንጌራ ዝበልዐ ዘበለ ንዘለዓለም ክነብር እዩ እዚ ኣነ ምእንቲ ህይወት ዓለም ዝህቦ እንጌራኻ ስጋ እዩ ስለዚ እቲ ማና እንጌራ ተባሂሉ ዘሎ የስ ስጋ እዩ ሕጂ ንሱ እዚ ዝበልዐ ዘበለሲ ንዘለዓለም ብህይወት ክነብር እምበሪ ከይመውሲ እዚ እቲ ማና ዝብሎም ዘሎ ኣነ በዓለይ ሕጂ እቲ እንጌራ ህይወት ኣነ ክብርና ኣምላኽ ይኹን እቲ ማና ከም ዝኾነ ምግቢ እዩ ነይሩ ማለት እዩ ከም ዝኾነ ምግቢ ከም ዝቅጽሉ ዝገብር እዩ ነይሩ ነቲ ናይ ዘለዓለም ሞት ንዕኡ ክቅይር ዝኽእል ኣይኮነን ነይሩ ናይ ኢየሱስ ክርስቶስ ማና ግና እንታይ እዩ ዝብሎም ዘሎ ቶታሊ ንዘለዓለም ብህይወት ክትነብር ዝገብር እምበር ንግዚኡ ዕድሜኻ ክትውስኽ ዝገብር ኣይኮነን ክብርና ኣምላኽ ይኹን ስለዚ ማና በዚ ከምዚ መንገዲ ተምሳሌ ኢየሱስ ክርስቶስ ኮይኑ ወይ ምስ ኢየሱስ ክርስቶስ ብምንጽጻር ኣብዚ ንሪኦ ማለት እዩ ክብርና ኣምላኽ ይኹን ቀፂሉ እቲ ዝተወቅዐ ከውሒ ኣብ ዘጻት ድማኒ ዝተወቅዐ ከውሒ ኣሎ ኣብ ዘጻት 17 ቁጥሪ 5 ድማኒ እግዚአብሔር ድማ ንሙሴ ናብ ቅድሚ ህዝቢ ሕለፍሞ ካብ ዓበይቲ እስራኤል ከዓ ምሳኻ ውሰድ እታ ነታ ሩባ ዝወቅዓኻላ በትርኻ ድማ ኣብ ኢድካ ሒዝካ ኺድ እኖ ኣነ ከዓ ኣብኡ ኣብ ቅድሚኻ ኣብ ልዕሊ ከውሒ ሆሬብ ደው ክብል ነቲ ከውሒ ከዓ ክትወቅዖ ኢኻ ነቶም ህዝቢ ዘስቲ ማይ ድማ ካብኡ ክወፅኡ እዩ በሎ ሙሴ ድማ ኣብ ቅድሚ ዓበይቲ እስራኤል ከምኡ ገበረ እግዚአብሔር ይመስገን ይገርም ኣብዚ እንታይ ዝብለና ዘሎ ደቂ እስራኤል ዝብላዕ ምስ ደለዩ ዝስተ ምስ ደለዩ እግዚአብሔር ንሙሴ እንታይ ኣዚዝዎ ዘሎ ናብቲ ከውሒ ኺድ እሞኒ በታ በትሪ ጌርካ ነቲ ከውሒ ውቕዓዮ ይብሎ ኣሎ እቲ ከውሒ ምስ ተወቅዐሲ እንታይ ክገብር ማይ ከፍስስ እዩ እዚ ሕጂ ዘይከውን ነገር እዩ ብስጋ ክትዛረብ ከለኻ ፍሒርካ እዩ ማይ ዝወፅእ ማይ ፍሒርካ እዩ ዝወፅእ ወይ ድማ ዛራ ዝኾነ ነገር ዝዛሪ ውሕጅ ከዓ ዝእለይ ከውሒ ተሃሪሙ ግና ማይ ዘውፅእ ግን እዚ ግን ሓደ ዝኾነ ሚስጥር ከም ዘለዎ እዩ ዝነግረና ዘሎ እግዚአብሔር ይመስገን ክብርና ኣምላኽ ይኹን ስለዚ ኣብዚ ሓሳብ እዚ መጀመርታ ክወቅዖ ኣዚዝዎ ኣሎ ካልኣይ ድማ እዚ ከውሒ እዚ the same ከውሒ እዚ ከውሒ እዚ ከዓኒ of course ሓደ ዓይነት ከውሒ ይኮነን ግን ትርጉሙ ሓደ ዝኾነ እዚ ከዓ ካልኣይ ከውሒ ከዓኒ ኣብ ዘህሉቅ ምዕራፍ 20 ቁጥሪ 6 ከዓ ሙሴን ኣሮንን ከዓ ካብ ቅድሚ ማሕበር ናብ ኣፍ ድንኳን ምርኻብ ከዱ ብገጾም ድማ ተደፉ ክብሪ እግዚአብሔር ከዓ ተራእዮም እግዚአብሔር ድማ ንሙሴ ከምዚ ኢሉ ተዛረቦ ነታ በትሪ ውሰዳ ንስኻን ሓውኻ ኣሮንን ከዓ ነታ ኣኼባ ኣክቦ ኣብ ቅድሚኦም ድማ ነቲ ከውሒ ተዛረብዎ ንሱ ከዓ ማዩ ይህብ ንስኻ እውን ካብቲ ከውሒ ማይ ተውፅእ ኣሎም ነታ ኣኼባን ንኸብቶምን ከዓ ተስቲ ሙሴ ድማ ከምቲ ዝኣዘዞ ነታ በትሪ ካብ ቅድሚ እግዚአብሔር ወሰዳ ሙሴን ኣሮንን ድማ ነታ ማሕበር ኣብ ቅድሚ እቲ ከውሒ ኣኪቦም ኣቶም ዓለወኛታት ሕጂ ስምዑ
كابز خوي حزدو ما يكنو تسألكم هنا بولم هو سلازي انتهينا نرئي زلنا مجمريا نتخوحتي وقع يلو كالاي كان انت يقبرون انت خوح خير كخا تزاربو يلو حجي زخلتي بتعام زقرب نغاري كاب كوحدو ما يوصي نخوح وقع خايدو ما يوصي ببتري هارين كاس ما يوصي كالاي غزي خا تزارب كايو ما يوصي እዚ خوح እዚ ክርስቶስ ምዃኑ ኣብ ሓድሽ ኪዳን ብግልጽ ተዛሪብልና ዝስዕቦም ዝነበረ ከውሒ ኢልዎ ኣሎ ሕጂ ክልተ ከውሒኦም እዚኦም ክልተ ከውሒ ክንሪኦም ኢና ኣስማቶም ዝተፈለዮም እቲ ቀዳማይ ከውሒ ሽሙ ጹር ይበሃል ትርጉሙ ድማ ሰፊሕ ከውሒ ማለት እዩ ወይ ኣብ ጎልጎል ዝተደኮነ ወይ ዝተቀመጠ እዚ ድማኒ ኢየሱስ ክርስቶስ ብትሕትና ዝመጻሉ ኣመጻጻይ ዝዛረብ ዘሎ እቲ ቀዳማይ ከውሒ ሙሴ ብበትሪ ክወቅዖ ዝተኣዘዘ ከውሒ ንሱ ጹር ይበሃል ኣብ ጎልጎል ወይ ኣብ ታሕቲ ሰፊሕ ዝተነጸፈ ከውሒ ኣስተብህሉ ኢኹም እዚ ድማኒ ናይ ኢየሱስ ክርስቶስ ብትሕትና ምምጽኡ ዘመልክት እዩ እቲ ካልኣይ ግና ሴላ ይበሃል እዚ ኸኣኒ ብእንግሊሽ እንታይ ብሎ exalted rock ብርኽ ዝበለ ከውሒ እዚ ኣብ ብርኽ ዝበለ ተቐሚጡ ዘሎ እዩ ትርጉሙ ድማኒ እቲ ተምሳል ናይ ኢየሱስ ክርስቶስ ንሞት ስዒሩ ኣብ ላዕሊ ኣብ የማን ኣምላኽ ዝተቐመጠ እዩ ካልኣይ ንሙሴ ዝኣዘዞ ምእዛዝ ይፈላለዩ ኣብታ ቀዳመይቲ ከውሒ ነቲ ከውሒ ኸይዱ በታ ንባሕሪ ዝወቕዓላ በትሩ ክወቕዖ ክእዝዞ ከሎ ነታ ካልአይቲ ከውሒ ግና ኣብ ጥቓ እቲ ከውሒ ደው ኢሉ ክዛረብ እምበር ክወቕዖ ኮነን ስለዚ እቲ ኣተኣዘዛ ባዕሉ ንርእሱ ይፈላለዩ ኣሎ ክልተ ዓይነት ኣተኣዘዛ ነቲ ሓደ ከውሒ ሕሮሞ ኢልዎ ነቲ ሓደ ከውሒ ግና ተዛረቦ ኢልዎ ማለት እዩ ሳልሳይ ሙሴ ዝተጠቀመሉ ኣካይዳ ሓደ ዝተጠቀመለን ኣባትር ይፈላለያ መጀመርያ ሒዝዋ ዝኸደ ናቱ ናይ ፍርዲ በትሪ እያ እዚኣ ሞት ኢየሱስ ክርስቶስ ተመልክት እያ ካልአይቲ ሒዝዋ ዝኸደ ግና በትሪ ኣሮን እያ ነይራ እዚኣ ኸ ናይ ኢየሱስ ክርስቶስ ናይ ክህንነት ስራሕ ተመልክት እያ ካልኣይ ዝወሰዶም ዓይነት ሰባት ይፈላለዩ ኣብታ መጀመርታ ንኣሮን ኣይወሰዶም ኣብ ካልኣይ ግና ወሲዱ ኣብታ ቀዳመይቲ ንዓበይቲ እስራኤል ወሲድዎ እዚኣቶም ወከልቲ እስራኤል ዘመልክቱ እዮም ኣብታ ካልአይቲ ግና ንህዝቢ እስራኤል ወሲድዎ እዚ ከዓ ንቤተ ክርስቲያን ዘመልክት እዩ ስለዚ ካብዚ ንላዕሊ ጥልቕ ክብሎ ይደልን ግን እቲ ሚስጥሩ እዚ እዩ እቲ ከውሒ ኣብኡ ዘሎ ዝውቃዕ ከውሒ ሓንሳ እዩ ዝውቃዕ እሱ ኸኣኒ ኢየሱስ ክርስቶስ ሓንሳ ንሓዋሩ ኣብ መስቀል ከም ስቀል ዘመልክት እዩ ኣብ ቆሮንጦስ እንተደኣ ኸይድና እቲ ከውሕቲ ክርስቶስ ምዃኑ ይነግረና እዩ እንታይ ኢሉ ኣሎ ኣሕዋተይ ኩላቶም ኣቦታትና ትሕቲ ደበና ከም ዝነበሩ ኩላቶምን ባሕሪ ከም ተሳገሩ ዘይትፈልጡ ክትኮኑ ኣይፈቱን ኩላቶም ድማ ብደበናን ብባሕርን ናብ ሙሴ ተጠምቁ ኩላቶም ከዓ እቲ ሓደ መንፈሳዊ ምግቢ በልዑ ኩላቶምን እቲ ሓደ መንፈሳዊ መስተ ሰተዩ ካብቲ ዝስዕቦም ዝነበረ መንፈሳዊ ከውሒ ሰትዮም እዮም እሞ እቲ ከውሕቲ ከዓ ክርስቶስ እዩ እዚ እቲ ከውሕቲ ክርስቶስ እዩ ካብቲ ይስዕቦም ነይሩ እቲ ከውሒ እዚ እቲ ከውሒ ኣብ ክልተ ቦታ ረኺቦም ኣለዉ ሓንሳ ዝተወቕዓሉ እዩ ወይ ኣብ መስቀል ዝሞተሉ እዩ ካልኣይ ከዓኒ ሙሴ ተኣዚዝዎ ዘሎ ከዓኒ ኣብቲ ከውሒ ኸይድካሲ ተዛረብ ነቲ ከውሒ ካልኣይ ግዜ ክወቕዖ ኣይተኣዘዘን ክዛረቦ ሙሴ ኣብዚኣ እዩ ተጋጊ ነቲ ከውሒ እንደገና ወቂዕዎ ኖ ተዛረቦ እዩ ተባሂሉ
اب ابراويان مغنياتو كلتا جزي كرسوس ايوك حنسا يتو حنسا يخوك ازلو انتهي بل اب ابراهيم معرف ثلاثه قطر حدا سلازخا اتم كاب سمايو صوعا غدا زلكم قدوسان حواتي كنتو موسى دما اب كل بيتو امون زنبره نابتنه زشمو امون زخونه يسوس ناي مئماننا حواريان ليك كهناتن اقلبو جريخم ناي مئماننا ناي زربانا مالتي ناي قاله تامنونا ناي زسني حواريان ليك كهنني اقلبو يبلالو سلازي يسوس كريستوس حجي ابيمان املاح كوينو ناي زربانا ناي قاله تامنونا حواريان ليك كهنن زي ابير يمسك ناي امنتنا زتخله ابيمان املاح كوينو دماني ابز مدر زو خوينا نزاربو زبله زصنع እግዚአብሔር ይመስገን እጅ ሁሉ ጊዜ ኮንፌሽን ናትና አለ ተአምኖናትና ክንጥንቀቃለና ካብ አፍና ዝወጽ ዘበለ ሁሉ ኢየሱስ ክርስቶስ አቤማን አምላክ ኮይኑ የጽንዖ እግዚአብሔር ይመስገን እዚ ኣብ ቅድሚቲ ከውሕ ተዛረብ ዝበሎ ኣብ ቅድሚቲ ሕጂ ካሙታን ሰንሰ አቤማን አምላክ ድማ ተቀሚጡ ዘሎ ጎይታ እንዛረቦ እዩ ዘመልክት ማለት እዩ ሕጂ ዝናብ ካል عمق زبالة تمرت خي وسدنا اتحساب جن أبزي اتخوحي كريستوسي اتزسوا كريستوسي أم مسكال زوعل كريستوسي حنسا نحوار مالتي سلازي تمثالو ناتو خينو يملكتلنا مالتي تاسواي باولوس بقلتي اتزسعبهم زنبره كريستوسي اتخوحي السعبهم زنبره كوحي نسخة كريستوسي بلا እግዚአብሔር ይመስገን ተወቅዑሲ ማይዘውጽ ክብርን አምላክ ይኹን እትብአይ ዝአምን ሲሉ ኢየሱስ እትብአይ ዝአምን ሰኸም ጽሑፍ ዝብሎ ካብ ከብዱ ሩባታት ማይ ህይወት ከውሑ ሲሉ እግዚአብሔር ይመስገን ክብርን አምላክ ይኹን ና ህይወት ነገር ዝውሕ ዘሎ ወይታ ይባረክ በሞቱ ህይወት ዝሃበና ተወቅዑ ከውሑ ኮይን ተወቅዑ ንዓና ግና ህይወት ዝሃበና እግዚአብሔር ይመስገን ሩባታት ማይ ህይወት አባና በሞቱ ህይወት ዝሃበና ዘመልክት ማለት ክብርን አምላክ ይኹን نايم كم زبلو زلو حجي أبولي كيدان كله تسرعات ناي موسى ناي بيت المقدس مالتي تحقتات كله بحدا نحرد أخير نايو كله بزعبا نبي يسوع كريستوس يزملكت يسوع كريستوس كزارب كله انتايلو تنصحفات ستنببون هاللخم يلوم تنصحفات بزعبا ينزل زاربا إلى يسوع كريستوس بزعبا ينزل زاربا دان سواي ناسي بولي كيدان حسكاسي يسوع كريستوس كوت خليخا قبلكم تنحكو بزعبا يسوع كريستوس ينزل زارب زل عينو بستخفتو تخفيتو كله نزنببو دايو زردو خوينم بر اتابو زلو كله تمثالات نبي يسوع كريستوس يزخي سلازي بحاجه تمثالات كله تنري نيرنا ازي بزح مرخبنا معناتي بزح يزلو قال جن عبيت زخنا اب حدش كدان كاني زتدغما قالينا نمص زلنا بزح تدغمونا الله زي مصانا يغن ناي مودعه حنتي تمن اسرازي بزعبا تمن اسراز خاني انتهي لله بزهلكم عرف إسران حدا قطر جعته موسيقى كاب أسرازي تمن جبره أبال لون سؤال كونخا قال تمن نسب أنت نخسة نابت تمن أسرازي مزت أمد يحوينا إذا خا تزجرن يسوع بزعبازي exactly انتهي لله أبو أنجيل يوحنس معرف ثلاثة قطر 14 بوز أمن كله نايزل علم هيوت من انتقراك بنبر كيت أفسي كم تمسي أبرخة تمن سقلة قوم دما ود سب كسكال يجبا إيه إزي زجرم نجاري أنت إذا رد أنا زلوا مسيلكم زسكال كم زلوا حجي أتقبلي كنا زلنا حسابنا خنر إلى اللي زلوا قدم ده إسرائيل بمخنيات حاتعتهم زندو أتمان مرزامات أتمان نخيص ممسي زي اللابو زقتلو مس متقوم وي مستقطعو እግዚአብሔር حليفو مسحابهم زندو أتمان مسلا أخلهم دحري انت ايلهم بدلنا إنا بك موسى حج خابزي أتوم ندحنا له منقد فطر لمنا لنا تصلي لنا قال نجر منقد خابز سني ندحنا له منقد سي فطر لنا حجي موسى خا ناب እግዚአብሔር مسحاتته زدحنا له منقدس ازيو كابز حجي اتيوم زلو مرزي كابت اتو مرز زدحنا له منقد ازيو حجي ساينس ازي ايقبلون ساينس ريخس مرزي
كم زي سرح كتقبرو تخليفا زبل عينة مردع أب ساينس يلا ساينسي توجي خاديو ወይ ባህላዊ ሕክምና እንትኮይኑ ተሓጉምካ ድዩ ተኣሲርካ ድዩ ገለድዩ ገለጌርካ ኢኻ መርዝን ኣይተመን ከተጥፋኣሉ ትኽእል መንገዲ ማለት እዩ እና ኣይከውንን ብምርኣይ ግን ኣይከውንን ሃይማኖት ከዓ ከምኡ እዩ ዝኣምን ሃይማኖት ከዓኒ ኣነ ሓጢኣተኛ እየ ብኸምኡ ከዓኒ ብኸምኡ ከዓስ ኣብ ቅድሚ እግዚኣብሔር ስኒ ካብዚ ናይ ሓጢኣት መርዝስ ክድሕን ኣይክእልን ክገብር ኣለኒ ነኖ ብኸምኡ ብምርኣይ ኢኻ ትድሕን بمرأي مسكن بمأمان مسكن بمأمان موتن تنسعيني خا تدحن زبل تمرت خاني نحيمانو تنيا سبك قالسي مخنياتو كما يغيره ايدي زي بولو ايدي زي حوس كله قال نجر زي قبركو اي قبأنا نيزي خون اي كإلني اي شرحني زبل رئيتو خمت خيلي يسوس كرسوس قد انتايلو بوز أمن كله نايزل علم هيوت من تخلق بن بركيت أفسي كم تمسي أبرخات تمن سقلة كم دما ودست كسكن يجبا إيه خبرنا أملاك سلزي بكرسوس أمانة زبالة كله نايزل علم هيوت من تخلق بن بركيت أفسي يسوع كرسوس ناي كل سب مقطعتي ناي كل سب حتات تسكموا أمسكال كوتنير أمسكال كسكال نير كم يزبزلو كم دما ودسب كسكال يجباي كسكال يجباي أمسكال كوعن يجباي إزيو أتمن قدي يبلالو سلازي أتتمن أسرازي نسو تمثال نايتي سلحات كل سب أمسكال زوعل قويتا يسوس كرسوس ناتو تمثالي نيرو مالتي دك إسرائيل نابو زت أما تزبالو كله يحاول ميقرم كابتن مرزن عايت التمن يحاول نيرو أي موتني نيرو بمر أي تراي imagine بمر أي تراي قولي حيل كان أبو تراي رأي لعلزي أتقلل نقر انتهال أي توقع أي تتبح أي تأسر أي تذكي أو قلي تتحل أما يا أبو قلي أي تتصلو منم نقر كي قبر كاس حنت نقر قنا الله نابتي أسرازة تمنسي ناو قد كاس كولي حكتب لك إزي إذا أنا نسخاتكم من تخطيرنا يزلنا بإمنة مدحان زبل نقر ويتقبلنا يزلنا مزب أولو زبلو زلو مالتي كان مجمر تاستو أبالكو إلو تزاربو اللو زلو إزي يسوس كريستوس بمأمان يسوس كريستوس بزلو نحاتات قداي نحاتات إشو كابانا طلع إلو مالتي زابير مسكن بمخنيات أتي مرزي خن موز قبأنا النبر ناسني أتي مرزي زيك أتل كوين زابير مسكن أبانا هيوت كوين خبرنا أملاك إزي تمثال نايتي يسوس أمسكال زفت أملناي خبرنا أملاك يخون توم تمثالات زبحالو زولو بزيئة عند حرداء ودينا يوم نام منتاي كن كيدينا ناب تنبيتات كن كيدينا حجي تنبيتات كأني إذا أتوم من بزحات يوم تنبيتات هنا متصحف قدسنا تصحيفهم زولو ناب كريستوس زملكتو ناب مولادو ناب كل عيو زملكتو بزحات يوم يسوس كريستوس أب قالي أتوم يتقصامي كم تصحف زولو نابلا يتقصامي سلازي خلاتها ما يكون كنت أصلا تم جل تنبيتات كم زلوا إذا خا أتوم صحفات كم زبلوا ونزبل حسابنا أقدموا تباهيلو زنبرة بزعبا يسوس كريستوس أبو خاني ميسترات ونسلن نركب زلنا مالتي نايمد حنا وي أتجا برا خمي جرنا خمس حنا مالتي جزاء هيري مسكن سلازي نايمج مرتا تنبيت أب جنة إيدن ينرخب ورنا أملاك يخون أب جنة إيدن ينرخبو من يخنا مجمرتها نبي أب جنة إيدن ناي مجمرتها نبي أب جنة إيدن سنبي بعلو إجزابير نمن تايدا بعلو إجزابير تنبي I don't know نبي سلازي نبرة maybe آدم من هوان انتراي منيرو تدلي إجزابير بأسساون كزارة بخل نيري يقول إجزابير يتناي مجمرتها نبي نزمي سرزي
እግዚአብሔር ናይ መጀመርታ ተዛሪቡ እንታይ ኢሉ አመንጎ ኣብ ዘፍጥረት ምዕራፍ 3:15 አመንጎኻን አመንጎ ዛ ሰበይትን አመንጎ ዘርእኻን አመንጎ ዘርአንካ ጽልኢ እተክል ኣለኹ ንሱ ርእስኻ ክጭፍልቕ ንስኻ ድማ ሸኾኑ ክትነክስ ኢኻ በሎ እዚኣ ናይ መጀመርታ ወንጌል ያበቃ ናይ መጀመርታ ወንጌል ተኣውጃ ዘላ በቃ ከመይ እንተበልኩም ድሕሪኡ ነቢያት እንተተዛረቡ ድሕሪኡ ዞም ተምሳላት ኩላቶም ተመጹ ነዚ ሓሳብ እዚኦም ኣጉሊሖሞ እዚ ሓሳብ እዚኣ ሲምፕሊ ኣብ ግዚኡ ከባድ ነይራ ክትከውን ትኽእል ንኽትርዳእ ድሕሪኡ ብዝኾነ ዝተፈጸመ ነገራት ኩሉ ክሳብ ሕጂ ግና እዚኣ ሲምፕል ኢየሱስ ክርስቶስ ብመንፈስ ቅዱስ ካብ ድንግል ከም ዝውለድ ብሞቱ ድማ ናይ ሓጢኣት ጉዳይ ከም ዝስዕሮ በዚ ከምዚ ከኣኒ ሰይጣን ከም ዝወድቕን ከም ዝርገጽን ርእሱ ከም ዝጭፍለቕን ዝዛረብ ሲምፕል ስለዚ ወንጌል ማለት እዚ እያ ኢየሱስ ክርስቶስ ብመንፈስ ቅዱስ ካብ ሰብ ከም ዝውለድ ሰብ ከም ዝኸውን ዘርኢ ናይታ ሰበይቲ ኮይኑ ሰብ ከም ዝኸውን ብመንፈስ ቅዱስ ተወሊዱ ሰብ ከም ዝኸውን ፍጹም ቅዱስ ጻድቕ ኮይኑ ከም ዝመላለስ ኣብ ክንዲ ካልኦት በጃ ኮይኑ ድማኒ ገንሸል ኣምላኽ ኮይኑ መስዋዕትን ሓጢኣት ከም ዝኸውን በዚ መንገዲ ድማ ፍጹም ዝኾነ ምድሓን ምሉእ ዝኾነ ምድሓን ንደቂ ሰባት ከም ዝህቦም ኣብዚ ጸወታ እዚ ኣብዚ ስራሕ እዚ ከኣኒ ሰይጣን ከም ዝወድቕ እቲ ምንጭ ሓይሉ ዝነበረ ንሰይጣን ሓጢኣት ዝበሃል ነገር ስለዚ ሰዓር ሰይጣን ከም ዝወድቕ ነቶም ብክርስቶስ ዘለው ዘበሉ ኩሎም ህይወት ከም ዝኾነሎም እንደገና ኣብ ልዕሊ ሰይጣን እውን ስልጣን ከም ዝወሃቦም ኣብ ትሕቲ እግሮም ከም ዝርገጽ ዝዛረብ ሓሳብ እዩ ዘሎ ክብርን ኣምላኽ ይኹን እዚ ሓሳብ እዚ በብግዚኡ ፕሮግረሲቭ ብዝኾነ መንገዲ በብእዋኑ ዴቨሎፕ እንዳኾነ ኸይዱ ማለት እዩ ነቢያት እንዳገለጽዎ ከም ዝውለድ ክውለድ ከሎ ካብ ሰበይቲ ከም ዝውለድ ካበየናይ ሓደ ከም ዝውለድ ኣበየናይ ቦታ ከም ዝውለድ እንታይ ከም ዘጋጥሞ ኣማውትኡ ከመይ ከም ዝመስል ከምኡ ዝኣመሰለ ነገራት እንዳወሰኹሉ ኸይዶም ነቢያት እንዳወሰኹሉ እንዳተሰርሐ እዚ ስእሊ እናረኸበ ዲቴይልስ እንዳተወሰኾ ክሳዕ ኢየሱስ ክርስቶስ ዝመጽእ እዚ እንዳማዕበለ ዝኸደ እዩ ካብ ገነት ኤደን ዝጀመረ እዩ እዚ ትንቢት እዚ እግዚአብሔር ይመስገን ካልኣይ እቶም ኢየሱስ ክርስቶስ ዝመጸሎም ሓረጋት ሕጂ ከም ዝበልኩኹም ቶም ትንቢታት ብዙሓት ስለ ዝኾኑ ሎም ንኹሎም ኣይኮንናን ክንገልጾም ግን ኢየሱስ ክርስቶስ ዝመጸሉ ሓረጋት ካበየናይ ወለዶ ከም ዝመጽእ ካበየናይ ነገድ ከም ዝመጽእ ካብ ሰበይቲ ከም ዝውለድ ስለዚ እቲ ኢየሱስ ክርስቶስ ዝመጸሉ ሓረግ ንኣብነት አብርሃም እዩ እቲ ሕፅር ብዝበለ እንድሕር ዳ ዝልል ኢልና ናብ አብርሃም ከይድና አብርሃም እዩ ዘርእኻ ተባሂሉ ዘሎ ክርስቶስ እዩ ዘርኢ አብርሃም እዩ ካብ አብርሃም እዩ ክርስቶስ ዝመጽእ እዚ አብርሃም ድማ ንመን ወሊዱ አብርሃም ድማ ንኢሳቅ ወሊዱ of course እስማኤል ከዓ ነይሩ እዩ ግን እቲ ዘርኢ እቲ ተስፋ ብኢሳቅ ተባሂሉ ናብ ኢሳቅ ቀጺሉ ኢሳቅ ከዓኒ ንያዕቆብ ንኤሳውን እዩ ወሊዱ እቲ ተስፋ ከዓኒ እቲ በረኸት ከዓኒ ናብ ያዕቆብ ከይዱ ያዕቆብ ከዓ 12 ነገድ ወሊዱ ካብዞም 12 ነገድ ከዓኒ እቲ ክርስቶስ ዝመጸሉ ነገድ ናብ ይሁዳ ከይዱ ስለዚ ነገድ ይሁዳ ክርስቶስ ዝመጸሉ ዘርኢ ነገድ ሓረግ ኮይኑ ማለት እዩ ኣብ ነገድ ይሁዳ ድማኒ እናበዝሐ እናሰፍሐ ኸይድ ከሎ ድማ ኣቡ ድማኒ ዳዊት ዘርኢ ናይ ዳዊት ድማ ስለዚ ኢየሱስ ክርስቶስ ወዲ ዳዊት ወዲ አብርሃም ከብሎ ዝኽእል ካብ አብርሃም ቀጺሉ ናብ ዳዊት ገጹ ከዓኒ ሓረግ ስፔሲፊክ ኮይኑ ማለት እዩ ኣብ ናይ ዳዊት ሓረግ ንርእሱ ዘይወርሱ ካብቲ ኣብቲ ውሽጢ ሓረግ ናይ ዳዊት እውን ዘይወርሱ ዝተረገሙ ኣለው ብናይ ናታን ዘሎ ግና ዝወርስ ዘርኢ ኮይኑ ናብ ማርያም በፂሕ ማለት እዩ እግዚአብሔር ይመስገን
እዚ ወለዶታት ሲምፕል ከምዝ ገይረ ነግራኩም ስለ ዝመረፅከ ኣብ መጽሓፍ ቅዱስና ብግልፂ ደስ ብዝብል መንገዲ ብዝገርም መንገዲ ተገሊጽልና ኣሎ ንሱ ከነጽንዖ ንኽእል ኢና እግዚአብሔር ይመስገን እዚ ካብ ሰበይቲ ከም ዝውለድ ኢየሱስ ክርስቶስ እታ ሰበይቲ ሽማ ኣይጠቐሳን ክጠቕሳ ይኽእል ነይሩ ግን ኣይጠቐሳን ሓደ ናይ ኣምላኽ ሰብ እንታይ ኢሉ ናይ እግዚአብሔር ስራሕ ኣብ ናይ ሰብ ምእዛዝ ዝተመርኮሰ ስለ ዝኾነ እሳ ኖ እንተ ትብል ነይራ እቲ ናይ እግዚአብሔር ስራሕ ብኻልእ ሰበይቲ ምተሰርሐ ነይሩ ስለዚ ብሰበይቲ ጥራይ ክስራሕ ምዃኑ ጥራይ ወይ ድማ ካብ ድንግል ክውለድ ምዃኑ ጥራይ ዝነግረና ዘሎ ኢሉ መቸም እታ ካብ እግዚአብሔር ተነግረላ ተኣምንሲ ክኸውን እሞ ብፅዕቲኣ ኢላታላ ኤልሳቤጥ ስለዚ ማርያም ግን ከም ዝኣመነት እሞ ነዚ ነገር ዝኸዓኒ ከም ዝበቕዐት ብእምነታ ከም ዝወረሰት ንርኢ ማለት እዩ እንታይ ኢላታላ ኤልሳቤጥ እቲ ካብ እግዚአብሔር እተነግረላ ቃል ክፍጸም እሞ እታ ዝኣመነት ብርክቲ ብዝኾነ ብሰበይቲ ከም ዝውለድ ክዛረብ ከሎ ኣብ ኢሳያስ ምዕራፍ 9 ቁጥር 6 ህፃን ተወሊድልና ወዲ ተውሂብና እሞ እቲ ግዝኣት ከዓ ኣብ መንኩብ እዩ ስሙን ግሩብ መካር ብርቱዕ يغريتا أب إسياس معرف شو عطوا قطر 14 سلازي እግዚአብሔር بعلو تأمر تخبركمي إنه دنجل كتأنس ودخ أخت ولديا سمون أمانيل كسميا إذا تأمرات إذا እግዚአብሔር كبركمي يقولوا دنجل سخت أنس يا ود حجي دنجل هاي تتأنسني عند حرت أنيسا خا دنجل هاي يكون إذا أجن مس دنجل إن أخلا وي مس سبعي كي ترى خبت كلا أنيسا سلازي إذا تأمرات إذا كوينو أي فلتن هيوان كابت فتر جميروسي كوينو أي فلتني إذا تأمرات خبركمي يبلالو سلازي إذا نزستو على أنت إذا خون زلوا بمنفس قدوس كم زت الناس يسوع كريستوس يزارع بالنازل مالتي أبزق أنت يدلو سلازي እግዚአብሔር بعلو تأمر تخبركميو إنه دنجل كتأنس ودخ أخت ولديا سمون أمانيل كسميو إياه إذا أمانيل كسميو مالت حجي يسوع كريستوس أمانيل مالت أنت أبزي أملاخ مسانا يزبزل أملاخ مسانا اتسقى أنت يبلنا اتسقى اتقال سقى خونه سقان حق ملئ وخاء أبانا وي أما أكلنا أمونغ عزيز بلو أما أكلنا حدره كبرتو دماغم كبرنا يتحدى ودنبو رئنا سلازم تا إذا بزولو أمانيئيل مالسي أملاخ مسانا مالتو كم زحجة أنا نسخاتكم كن بالنخلينا أمانيئيل أملاخ مسانا مالتنا أملاخ مسايا مالتنا جن أبزق على زجنا أمانيئيل زبلو زولو أملاخ سي سجالة بيسو سب كوينو سي مسانا زنك أساس كوينو بكا زل تحز زدهسس زجبت كوينو مسانا زبلع زساتو كوينو مسانا زنبر كوينو أمانيئيل سلازي سجا خمز لبس يسوع كريستوس سب كم زخون ملؤ بملؤ يسوع زارب زلو بزعبوها مليسو خزارب كله أب إسياس جعت أطرش دشتا قديما بيبياز نبركو هت أنت ولد لنا ودون توهيبنا إمو أتجزأتك أمون كوي سمون جروم مكار برتو عملاق أبو زل العالم مسفن سلام كسمي بفردن بتصدقن كاف حج خسعزل العالم أنت خصنا عنك أمانسي أبزفان داويتن أمن جستون عبيت جزأتون سلامون مودعتها يقولون كنأت እግዚአብሔር ጎይታ ሰራዊት ነዚ ክገብሪ هذا أبزخ أنت إذا رأينا زل استيل سب كوينو خنصوص ፍጹም አምላክ ከአምዃኑ ማለት እዩ ፍጹም አምላኽን ፍጹም ሰብን ምዃኑ ወይ ሙሉ በሙሉ ሰብ ምዃኑን ሙሉ በሙሉ ከዓ ጎደሎ ብዘይ ብሉ ከዓ አምላኽ ምዃኑን እዩ ዝነግረና ዘሎ ማለት እዩ እዚ ትንቢታት እዚ ቀፂሉን ኣበይ ከም ዝውለድ ከዓኒ ቦታ ከይተረፈ ኤግዛክትሊ ቦታ እንታይ ኢልና ኣሎ ኣብ ሚክያስ ምዕራፍ 5 ቁጥሪ 2 ግናኸ ኣቲ ኣብ ማእከል ኣሽሓት ይሁዳ ዝነኣስክድ ቤትልሄም ኤፍራታ أتم وصو خابت أنتي كابزل العالم زخانة أب إسرائيل جزائي زخون كاباخي كوت عليه كاباخي كوت عليه سلزي حدش نقص هيكونن كابت أنت زنبرأي زبلوزل زنبرأي حدش هيكونن السخاء قويت يسوع كريستوس زنبرأي أتم وصو خابت أنت كابزل العالم زخانة
أملاخ زخونة مالتيو جن كاباخي كوصلي من يازع بيتلهم إفراتا يسوع كريستوس زول لدلو بطاي هذا بزح بزعبا أتي استوقع عزون أبتنبيتات بزح أقدمه تتصحف النايم يسوع كمي زبالة أماوتا خمس موت دماني أب سلسته بوتا أب أربعة تنبيتات كن زاد يسوع كريستوس كمي زبالة أماوتا أم مسكال كم زموت بملئتها عرفت هذا أمبيبكم ما السو الزاربيع أملاخي سلامته حدك كاني كامر داي كاب قالت أوياتي روحوا إخا وأملاخي بمعلت أتقرع نسخة جنا أيتم اللسن بليتون تم أي بلن أتى بمهلة إسرائيل أتنبر نسخة قدوس إخا قدسنا إجزابير زترأي اللي إمالتي أبتي أماوتا يسوع كريستوس إجزابير أب حتى زلوا صدق أوي قطعنا إجزابير أب حتى زلوا كون فردنا إجزابير أب يسوع كريستوس كوعلو خلصني قدسنا أنا إجزابير سرأي اللي ولو كيسوع كريستوس أملاخي من تحد كاني انت بلا at the same time دماني قدسنا إجزابير زترأي اللي أملاخ سني أبتا ساعتي أسني يسوع كريستوس كم زقطعو كم زحدقو أبكن دانا أمسكن يسوع كريستوس كوعل كله ناي كلاتنا حاتات مستسكمة إجزابير أتي أبلع لحاتات قطع بحريو أمسكن أب يسوع كريستوس كم زفتشمه إذا نقرأنا زل إجزابير تصادقيو أبلع لحاتات كاز قطع أملاخي قدوسيو إجزابير سلازي قدس النو زر آيلو مخانو أم مزمور معرف إسران كلتن بمول ورأي ويخم أبتنا يموت يسوع كريستوس أبو استفتشم نجارات أبو يزاربي بالديتيل يزاربي كم دماني إسياس 53 قطر حدا دما تايبل نزم سكرنا من آمنو قلتم إجزابير نمن تجاهدلو أبقى ميو كم تنفرن كمتي كم نقط مدرز وات سرون شب ملك عنو قابن أين برون مصر إنايو زبه جنات رئيت أين برون نعقن بسب دربينيو بعل سقاي بحمام لودي كم تأبقى ميو قط زغل ببلو سب التواردي إزي يسوع كريستوس مسكال زخونة إزي زارب زل مسكال بتز تجرفه مغرافسي نتريو خلها زس كحكح عينت تريت كم حاجة يسوع كريستوس إزي زارب زل كمتي موفي جيروم صريح موزلو The Passion of Christ قال زبل عزيز زس كحكح عينت مغرفت خم تجرف يسوع كريستوس كتريو خلها سي تريتو خصع زس كحكح كم زخونة إزي نقرأ نازلو أنت إزي بلنا نازلو كمتي أبترميو قصم زغل ببلو سب التواردي نحنا وندل كواي قاصرنين بحق نسو نحمامنا تصورو نسقاينا خا ام نفسو صعنو نحنا غنا خم توقعن بإግዚአብሔር كم تقصفن كم تواردن غيرنا اقاصرنين نسو غنا بسر غبنا قسله بسر ابسانا دما تختكته نحنا سلام انت خنركب مقصعتي نابو ورده نحناهم بسمبراتو حوينا كلاتنا خما باقع تباررنا نفس وكفنا مقدو زنبله እግዚአብሔር كا ابسا كلاتنا ابو اودقو እግዚአብሔር ካ አበሳ ሁላትና አቡ አውደቆ መከራት ጸገበ ርሱ አዋረደ አፉን አይከፈተ ከምትና ማሕረድ ዝኽብከብ ገንሸል ከምታ አብ ቅድሚ መቀስታ ስቅትብል በጊ አፉ አይከፈተን ካብ ጥቅዓትን ፍርድን ተወስደ ካብ ምድር ህያዋን ከም ተቆርጸ ካብ ተመለዱ መን ሐሰቦ በምክንያት ገበን ህዝበይ ተቀዝፈ እከይ ዘገበረ ሐሶት ከአብ አፉ ዘይተረኽበ خنሱስ መቃብሩ ምስረሲ አንገበሩ በሞቱ ግና ምስሃብታማት ኮነ እግዚአብሔር ግና በመከራ ሕምሽሾ ፈተወ ነፍሱን መስዋዕት ኃጢአት ምስወፈያ ዘርኢ ክሪ መዓልታቱ ኸንውሕዩ ፍቃድ እግዚአብሔር ከ አብ ኢዱ ክሰልጥ እዩ ጻማ ነፍሱ ክርኢ ክጸግቡን እዩ እቲ ጻድቅ ባሪያ በፍልጠቱ ንብዙሓት ከጽድቅ አበሶም ድማ ባዕሉ ክጸውር እዩ ነፍሱ ንሞት ስለ ዝወፈያ ምስ በደለኛታት ከአስለ እተቆጽረ ስለዚ ጊዲዩ ምስ አበይቲ ከመቅለኤ ሙርከውን ምስ ሓያላት ክምቀል እዩ ግናኸ ኃጢአት ብዙሓት ጾረ ምእንተ በደለኛታት ከአ ለመነ exactly ነፍሱ ከፍ ተቅሲ እንተ ንዝርዝሮ ነርና በሙሉ እዚ ወንጌል ንሕና ንአሚንና ዘለና ንዛረበሉን ይዛረብ ዘሎ እግዚአብሔር ይመስገን ክብርን አምላክ ይሁን እትልክ መስቀል ዝኾነ ዘበለ ነገርን ኣብ ዙርያት መስቀል ዝኾነ ዘበለ ነገርን ዝዛረብ ዘሎ ይገርም እዚ ሰባት ክሪኡ ከለው በቃ በወገን አምላኽን بوغن سبن كوينم كعزبو خلو كم ترى سبت عذاباي زي كونه ازي نبي إسياس بمنفس
እግዚአብሔር በመንፈስ መንዚዑ ዘርዮ ዘሎ ነገር ንኢየሱስ ክርስቶስ በቲ መንፈስ አምላክ ዝርዮ ዝትርጉመሉ ገይሩ ዝዛረብ ዘሎ ሰባት ከምዚ ገይሮም ይሪእዎ ነይሮም ይዝብል ዘሎ ከምኡ ግን ኣይኮነን ይዝብል ዘሎ ዳዊት ድማኒ ከምቲ ዓዛባይ ዘይኮነስ ልክ ኣብ መስቀል ኮይኑ ኣቦታና ኢየሱስ ክርስቶስ ኮይኑ አምላኸይ ንምንታይ ተሓድገን ኣለኻ ኢሉ ልክ ኣብቲ መንፈስ ኢየሱስ ክርስቶስ ተሰቂሉሉ ዝነበረ እዚ ስምዖ ዝነበረ ስምዒት ዝዛረቦ ዝነበረ ዘረባ ኮይኑ ዝዛረብ ዘሎ ናይዚኣቶም ምስክር ከነላግቦ ከለና እቲ ኣብ መስቀል ኢየሱስ ስምዖ ዝነበረ እቲ ሰባት ገይሮም ዝዕዘቦ ዝነበሩን እቲ ኣምላኻዊ ዝኾነ ፍርዲ ኣብ ኢየሱስ ክርስቶስን ናይዞም ክልቲኣቶም ብኩሉ ዳይመንሽን ሙሉእ ስእሊ ዝህበና ዘሎ ማለት እዩ ዳንኤል ውን ኣብ ምዕራፍ 9 ቁጥሪ 26 እንታይ ኢሉሎ ድሕሪ 62 ሰሙን ከዓ መሲሕ ክቅተል እዩ ንርእሱ ግና ኣይኮነን ህዝቢ እቲ ዝመጽእ መስፍን ድማ ነታ ከተማ ነታ መንግስትን ከጥፊ መወዳእታ ጥፋኣት ከዓ ከም ውሒስ ክመጽእ ውግእ ክሳዕ መወዳእታ ከውን ጥፋኣታውን ምድቡ ኤግዛክትሊ ካብቲ ዝገርም ማለት እዩ ኤግዛክትሊ ዳንኤል አበይነይቲ መዓልቲ ከም ዝመውት ኢየሱስ ክርስቶስ ብካልኩሌሽን ብስኬጁል ክፍለጥ ብዝኽእል መንገዲ ገይሩ ኢየሱስ ክርስቶስ ዳንኤል ተዛሪቦ ኤግዛክትሊ ኢየሱስ ክርስቶስ አበይነይቲ መዓልቲ ከም ዝመውት ከይተረፈ ትንቢት ዳንኤል እንድሕር መርሚርኩሞ ኤግዛክትሊ መዓልቲ ሂብዎ ናይ ዳንኤል ትንቢት ብጣዕሚ ዘገር very detailed አበይነይቲ መዓልቲ አበይነይቲ ሰሙን አትሊስት እንድሕር ዳኒ እቲ መዓልታት ካልኩሌት ጌርናዮ አትሊስት ኣብታ ሰሙን እያ እንደና ይብልፍ ኣብታ መዓልቲ እያ ዝቅተለላ መዓልቲ ከይተረፈ ዳንኤል ተዛሪቡ ስለዚህ እንታይ ኢና ንርኢ ዘለና ኣብ ትንቢታት እንታይ ንርኢ ኣለና ኢየሱስ ክርስቶስ ዝመጸሉ ሓረግ ኢየሱስ ክርስቶስ ዝውለደሉ ኤግዛክትሊ ቦታ ኢየሱስ ክርስቶስ ከመይ ዝበለ ኣማውታ ከም ዝመውት በይነይቲ መዓልቲ ከዓ ከም ዝመውት ነቢያት እዚ ኩሉ ተዛሪቦም ኣሎ ገለገለ ነገር ካብኡ ኢና ኣንፂና እምበር ብዙሕ ነገር ኣገልግሎቱ ከይተረፈ ኣዋጃቱ ከይተረፈ ዮሐንስ ቅድሚኡ ከም ዝመጽእ መገዲ ፀራጊ ኮይኑ ዝዛረብ ትንቢታቶም ውን ከይተረፈ ብዙሕ ነገራት ዲቴይል ኣሎ ኣብ መወዳእታ ግን ናይ ዘካርያስ እንታይ ኢሉሎ ንዕኡ ከዓ ዘካርያስ 13 ኣብ ዳንኤል ገሊጽ ዝነበርኩ ምዕራፍ 9 ቁጥሪ 26 እዩ ዘካርያስ ድማ 13 ቁጥሪ 6 ንዕኡ ከዓ እዚ ኣብ ማእከል ኣእዳውካ ዘሎ ቁስሊ እንታይ እዩ እንተበልዎ ንሱ ድማ እዚ ኣብ ቤት እቶም ዘፍቅሩኒ እተወጋእክዎ እዩ ክብል እዩ ወሰይፍ አንጻር ጋሱን አንጻር እቲ ብጻየን ዝኾነ ሰብን ተንስእ ነቲ ጓሳ ውቅዓዮ ነተናባጊዕ ከዓ ፋሕ ክብላ እዩ ኢደይ ድማ አንጻር እቶም ንኣሽቱ ክመልስ ይብል እግዚአብሔር ጌታ ሰራዊት እዚ ኣብዚ ከዓ ልክ ኢየሱስ ክርስቶስ ካልኣይ ግዜ ክምለስ ከሎ ከም ዝሓትዎ እዩ ዛረብ ደቂ እስራኤል ድሓር ክቕበልዎ እዮም ሞቱ ማለት እዩ እዚ ንምንታይ ኣብዚ ምፅዮ እዚ ኣብ ሓድሽ ኪዳን ተዝኸውን ነይሩ የስ ኢየሱስ ተዛሪቡሎ ድሓር ከም ዝመጽእ እዚ ግና ኣብ ብሉይ ኪዳን እዩ ብዛዕባ ስቲል ኢየሱስ ክርስቶስ ምልክት ከም ዘለዎ ኣብ እዳው ታይዳ ኢዛ ኣብ ማእከል እዳውካ ዘሎ ምልክት ኢሎም ንሱ ድማ እዚ ኣብ ቤት እቶም ዘፍቅሩኒ እተወጋእክዎ እዩ it's so touching ኣብ ቤት ጸላእተይ ኣይበሎም ኣብ ቤት እቶም ዘፍቅሩኒ እተወጋእክዎ ክሳብ ሕጂ ኢየሱስ ክርስቶስ ምልክት ኣለው ዮሐንስ ክዛረብ ከሎ እንታይ ኢሉ ገንሸል ክብል ከሎ ዝተሓርደ ዝመስል ገንሸል ኢሉ ዝተሓርደ ዝመስል ገንሸል ስቲል ምስተር ኢየሱስ ክርስቶስ ንዘለዓለም ምልክት ኣለው ናይ መሳምር ምልክት ኣለው ኢየሱስ ክርስቶስ ኣብ እዳው ምልክት ኣለው እዝኮ ድሕሪ ብውሕዱ እዚ ትንቢት ዘካርያስ ማእሲ ክፍጸም በዚ ክንዲ ዝክፍጸም ክፍል ኣይክእልኒ ኢየሱስ ምስ መጸ ወይ ንሕና ምስተነጠቕና ድሕሪ 7 ዓመት ኣቢሉ ስለዚ ማእስ ከም ንንጠቕ ወይ ኢየሱስ ማእስ ከም ዝመጽእ ኣይንፈልጥና ብውሕዱ ግና እዚ ትንቢት እዚ ግና
كلتا شحن قلن أمايت عمتاتن حليف له زي تنبيت زي قرم تنبيت جينا زي تفتح مثلا مالس تنبيت زي أي تفتح سلازي إتهم نبيات بتهم نبيات زقرم زخنة نبي يسوع كريستوس موتن نبي يسوع كريستوس تنسعين زملاخته تنبيتات كأ رئينا لنا مالتي سلازي قالي مبزحته مريت زدال خومي بيك يرنا زدالنا يمي أب ديتيل تنا أتونيرنا جن أتوم تمثالات أزيم بزحتهم أتوم تنبيتاتون أزيم بزحتهم أنت إنا نمنت إجنا أمتينا أولو زبولو زربا إنا أمتينا زلنا تمتي أتوم صحفات زبلو زبل تم صحفات أنت أم زبلو بملكة تمثالات بملكة تنبيتن كن ريوم ذفتنا مالتي بار بزت أساس جرنا كل ودو إنا تمرتنا لما عندي انتهيلو أحواتي نخنت أمينكم انت زيكمكم كم أنا سبقكم غيركم حسكمو انت أليكم سي أتسبق كلكم أتقبلكمون أو تصنعكم زلخمون بو تدحنوا الونجل أفلتكم ألخو أنا أتقبلكم قد مخلو نجيركم كمتي أتم صحفات زبلوه كريستوس من تحت أتنا موت تقبرخا كمتي أتم صحفات زبلوه بسالسة معلتون تنسى زي أبيري مسكن يسوس كويتاي هاليلويا زي أبيري بارخ سلازي أب صحفات بزعبا يسوس كريستوس تزاريبو زلو نعنا حق هذا الزخونة إناري إنا زلنا بزسعب زلوخا نفسك موتون تنسايون عرقاتون نفسك بمعرف كيرنا خرينا مالتي زي من قدي نابزيو زوسلنا زلو قد ما لأختناخا موت يسوس كريستوس تنساي يسوس كريستوس عرقات يسوس كريستوس زبلي أوريدي جن بسفي حقنا أبزها زحلفوا معرفاتون نزي خنت قصينا تصريكنا مالت ناوز وسدنا من قدتات مسرت كنا نتصفينا تصنيحنا زي أبيري مسكن كبرنا أملاخ يخون تبارخو لو مزنا